ኣብ ጀርመን ዝተቖርጻ የእዳው ፖሊስ ጀርመን ረኺቡ ይበሃል ኣሎ። በቲ ዝተረኽበ ምንጪ ድማ ድሕሪ ምርመራ ናይቲ ኣእዳው ኣሻራ ጓል ኣንስተይቲ ኤርትራዊት ምዃና ድማ ሓቢሮም እዮም ዝብሉ ዘለዉ። ሰብዚ ኤርትራዊ፣ ኣዲኡ ኤርትራዊት እያ፣ ኣቦኡ ግን ኣይፈልጥን እዩ። ኣዲኡ ጠኒማቶ፣ ኣዲኡ በቃ ኣዲኡ ኣቦይ ዓላልኒ፣ ኣቦይ ሲስተር እያ። ተረዲኻኒ? ንስኺ ኸኣ ደስ ዝበልኪ ኣሕዋትኪ ርእስንና ብሰንክኺ ርእስና ሲ ኣድኒና፣ በቃ ኣድኒና፣ ደኒና ንኸይድ ኣለና፣ ሓፊርና። ሰላም፣ ሰላም፣ ሰላም ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኹም ተመሊሰ መፅየ እኒሆ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ግበሩ፣ ላይክ ግበሩ። ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐጽል። የዒንተይ ምስ ተተኽላ ምልዓል ስኢነ፣ ሓታቲ ጠልቂ ዕብድብድ እንዲለ፣ ዕብድብድ እንዲለ፣ ዕብድብድ እንዲለ። እሺ ፋሚሊ፣ በቲ ፈላማይ ቪድዮና ንቐጽል ኣለና። ሰናይ ምክትታል። ሓንቲ ዘይትወሓጠለይ ነገር እንድሕር ደኣ ሃልያ፣ ህይወትካ ዘይቀየርካ፣ ደድሕሪ ህይወቶም ዝቐየሩ ኮለል እንድሕር ደኣ ትብል ኮንካ፣ ማይ ዓሚኽካ ኢኻ ክትተርፍ ኣብ መወዳእታ ማለት እዩ። ሓውኻ ወዲ ኣዴኻ ተሰዲዱ መጺኡ፣ በሊዕኻ ዝዓበኻ ኣብ ሓንቲ መኣዲ፣ ደቂስካ ዝዓበኻ ኣብ ሓንቲ ንእዲ መጺኡ፣ ቁሩብ ቁራዊ ድርብይ ኣቢልካ፣ ንሓንቲ ብማስ ሜዳ ዝተላለኻያ ጓል ግን ብፌስቡክ ዝተላለኻያ፣ 300 400 ትሰደላ። ኣነ ከምዚኦም ዓይነት ሰባት ብዙሓት እየ ዝፈልጥ፣ ብዙሓት። እዚ ግን ፍትሓዊ ኣይኮነን። በቲ ዕዳጋ ዕዳኻ ከይመለስካ፣ በቲ ሓውኻ መጺኡ ቁሩብ ቁራዊ ዲዕ ግባ ትሰደሉ። ኣነ ብዙሓት እየ ዝፈልጥ ኣብዚ። ንኣሕዋቶም 50፣ 150 ድያ። ደሓን ከቢድ እዩ ክድረበካ፣ ዕዳኻ ከይመለስካ ሓውኻ ክመጽእ ክድረበካ ከቢድ እዩ። ግን ብፌስቡክ ተላልየ ኢልካ ንሓንቲ ጓል 300 400 ትሰደላ። እቲ ሓውኻ ወዲ ኣዴኻ ካብ ሓንቲ ማህፀን ተወሊድካ ዝዓበኻኸ በቃ ኣብ ክንደይ ትድውለሉ? እሱ ከማን ወዲኤ ገለ ድዩ ዝድውለልካ ኣብቲ ወርሓዊ ማለት እዩ። ፈቲ ይኮነን ከማን ዝልምነካ ክትፈልጥ። ከምዚ ምሒር ብዘይ ሓገዝ ዘይትስገር ኮይና እያ ኣብ ዝኾነ ዓዲ እምበር። ክልምን ዝፈቱ ሰብ ኣሎ? ኢድ ሰብ ክጥምት? ጸላኢና ኢድ ሰብ ጥምት። ፈለው ሸር በልዋ እዛ ቪድዮ። ኩሉ ግዜ ወዲ ኣስመራ ኮንካ እንድሕር መሊስካ ጎል ኣእትዮምኻ፣ በቃ እስኻ ፋራ ኢኻ ማለት እዩ። ምኽንያቱ ጎል ኣእትዮምኻ ማለት እዩ። እስኻ ናብ ጭርቃን ኢኻ ትቕይሮ፣ ምኽንያቱ ተፈጥሮኻ ንሱ እዩ። ሕጂ ናይ ኣስመራ ሴንቲሜንት ዘይርድኣኩም ደቂ ኣስመራ ኣለኹም። ደቂ ኣስመራ ጥራሕ ኢኹም እምበር ክንምህረኩም ዘድልየኩም ማለት እዩ። ትምህርቲ የድልየካ ትምልስ፣ ኣይትምልስን ኢኻ። ዋላ ሓንቲ ትኸትት፣ ከምኡ እንዲ እንታይ ፈሊጥና ኢልካና ኢኻ፣ ገለ ኢልካ በቃ ተወዲኣ። ፍሽኽ ኢልካ ትሓልፎ። ምኽንያቱ ንስኻ ኣያ ክትከውን ኢኻ ተፈጢርካ። ስለዚ ንስኻ ፈቲኻ ጸሊእካ ዓቢ ናይቲ ሃገር ኢኻ። ሕጂ እንታይ ትገብር? ኦኬ፣ ገለ ኢልካ ስቕ ትብል። እምበር ደቂ ኣስመራ ኢሎም ጽርፍ ሓድሩና፣ ሓንቲ ዘረባ ተተዛሪብና ኸኣ ሜሮን እኳ ከምዚ ኢኻ ትብል ክኣብሉና። ስለዚ ኩሉ ሰብ ሓሪፍ ክኸውን ኣይክእልን እዩ። ሓሪፍ ከኣ ካብ ዝኾነ ቦታ ክመጽእ ይኽእል እዩ። So don't take it personally ገለ ይንውሰዶ። ጀስት እዩ ማለት እዩ፣ ኣየድልን እዩ። ካልኣይ እዚ ብሕብረተሰብ ብገለመለ ምጽራፍ ገለ እምበር እዚ ዋዛ ጭርቃን ገለ ጸገም የብሉ። ትዛረብ በቃ ደቂ ኣስመራ ከምዚ ኢኹም ንስኹም ከምዚ ገለ ቤላ። ግን እንታይ ኣሎ ተዳ ፐርሰናል ጽልኢ ዘለዎ ሰብ ኮይንኻ ኦ በቃ ገለ ኢልካ ገዲፍካያ ትኸይድ ማለት እዩ። ተወዲኣ። እዚ ግን ሕጂ እቶም ገሊኹም ከዓ ክንዛረብ ከለና ፐርሰናሊ ኣይትውሰድዎ፣ ፐርሰናል ኣይትውሰድዎ። ሕጂ ገሊኹም ሓደ ሕጂ ትማሊ ኣነ ሓንቲ መስሓቅ ርእየ ነይረ። ሓደ ቆልዓሲ ውልድ ምስ በለስ እንተ ደኣ ሻህን ባንን ሰሚዑስ ኣኽ ወዲ ኣስመራ እየ ማለት እዩ ይብል ገለ። ጽብቕቲ ካርቱን እያ። ሕጂ ኬፍ ኣለዎ ዋዛ እዩ እዚ። ንዓና ንደቂ ኣስመራስ የስሕቐና እዩ ምሻሎ። በቃ ወላ ሓንቲ እዚ ሕማቕ ነገር ገለ ኣይኮነን። ላይክ ጆክ እዩ። እቲ ዝሰርሓ ሰብ ሽልማት ግቡኦ እዩ። ክሬቲቪቲ ኣለዎ ማለት እዩ፣ which is ጽቡቕ። ሓደ ወዲ ኣስመራ ከምዚኣ ኢሉ እንተ ተዝዛረብ ነይሩ ግን ብዙሓት ሰባት ፐርሰናል ወሲዶም ነቲ ወዲ ኣድራሽኡ ምደለይዎ ነይሮም። እዚ እዩ ሕጂ እቲ ፍልልይና። ፍልልይና ርኢኹሞ? ንሕና ዝኾነ ዋዛ የስሕቐና እዩ። ምኽንያቱ ክንዓቢ ከለና ካርቱን ገለ ኣሎ። ካርቱን ምሽ እዚ እንታይ ኢኹም ጋይስ፣ በዓል ትዋሕ ዝብል መጽሓፍቲ፣ እዚ ቆላሕታ ገለ ኣሎ፣ ካርቱን ኣሎ። ክንዓቢ ከለና እንዳረኣናዮ ዝዓበና ዋዛ ጭርቃን ገለ። ሕጂ ንሱ ስለ ንፈልጥ ተተጫሪቕካልና ኣይንጉህን ኢና። ንሕና ተተጫሪቕናልካ ግን ንስኻ ፐርሰናል ትወስዶ። ፍልልይና ኣብ ከምዚ እዩ። ስለዚ እንዳሰተና ነዚኣ እታ ክስታይ ማለት እዩ። ካልእ ናብቲ ንዝዓበየ ናብቲ ቀንዲ ዕላማና ክንከይድ ማለት እዩ። ግደፍዎ እዚ ናይ ክስታይ ዘረባ። ጀስት እዚ ከም ዋዛ ውሰድዎ፣ ከም ዋዛ ውሰድዎ። በቃ ኣስመራኹም ዋላ ፋራኻ ወዲ ኣስመራኻ ገለመለ ከም ዋዛ ወሲድካ ሰሓቀሉ፣ ተፃወተሉ፣ ንፍልልይ ኣይትጠቀመሉ። በቃ ተወዲያ። እቲ ወዲ ኣስመራ ከዓ ኣብ ክስታይ ኣይትእቶ፣ ኣብ ኣፍቲ መኣዲ ሲስተር እያ፣ ተረዲኻኒ? ንስኺ ከዓ ደስ ዝበልኪ ኣሕዋትኪ ርእስንና ብሰንክኺ ርእስና ሲ ኣድኒና፣ በቃ ኣድኒና ደኒና ንኸይድ ኣለና ሓፊርና። ትማል ትማል ሕስር ኣቢልክ ስድራን ገለን ልብና ጠፊእና፣ በቃ ርእስና ድኒና፣ በቃ ሓፊርና እንዳኸድና ሲ ሎም ሎም ከዓ ትምለስዮ። ምሳኺ ከኣቱ ክእል እዩ፣ ክዕልል ክእል እዩ። እንተኾነ ግን እዚ ሰብ እዚ ጸላኢኺ ምዃነስ ቅድሚ ሕጂ ደም ክሳዕ ትነብዒ ኣንቢዕኪ። ፍቕሪ የብሉን ምሳኺ፣ ተረዲኽን ኣለኺ? ዋይ ብሎክ ክትብልዮ ዘይትኽእል እዩ። ብሎክ ኢልከ ምስ ካልእ ክትኣትዊ። እንታይ ዓይነት ዋ፣ ኣነስ ይገርመኒ እዩ። በቃ እዚአን ኣዋልድ ኣብዚ ዝሪአን ዘለኹ ሲ ብጠቕላላ፣ በቃ ብጠቕላላ ገርመኒ እዩ። በቃ ኣሕዋትክን ሲ ኣድኒና ከም ንኸይድ ርእስና ትገብራና ኣለኽን ብሰንክኽን። ኣነ ምስ ሓወይ ምስ ሓፍተይ ከምዚ ዝብል ሰብ የለን ኣብዚ። ወይ ምስ ዓሌተይ ሙሉእ ምስ ኣዝማደይ ገለ በቃ ከምዚ ንሓወይ ከም ዝገብረሉ ገለ ከምኡ ዝብል የለን። ኩላ ተባቲኻ እያ፣ ኩላ መም ምስ ፋሚሊኣ እንታይ ሽግር ኣለዋ፣ እንታይ ጸገም ኣለዋ፣ ኩሉ ኣለዎ ማለት። ኣነ ኣብዚ ሕጂ ሽግርኩም ኣይኮንኩን ከዛርበኩም ኣምፅአ ኣብዚ። እብለካ ኣለኹ ወላዲተይ ብኤርትራ ድውሉለይ ንዓይ። ሰገንደ ጽቡቕ ኣላ እሞ ምስ ስራሕ ኣይንራኸብን ኢና ብሎም። ያ ያ ዶም ነይረ ዶም ደንቆሮ ደንቆሮ። ብኤርትራ ድውሉለይ ይብለካ ኣለኹ። ደንቆሮ ፈልጥ ኣይነበርኩን ሕሩይ ደንቆሮ ነይረ። ሲስተረይ ደሓን ክዛረብ እየ፣ ክዛረብ ሲስተረይ። ኖርማል ናይ ደንቆሮ ዝበሃል የለን። ኣብ ስደት ዝወፀ ደንቆሮ ሰብ ነብሱ ክኢሉ ዝኸይድ ዘሎ ደንቆሮ ሰብ ሪኤን ሰሚዐን ኣይፈልጥን እየ። እዚ ሕጂ እንታይ እዩ መሲልከ? ካብ ኣሕዋትካ፣ ካብ ስድራኻ፣ ካብ ቤተሰብካ ምስ ትርሕቕ ጓና ጠቕላላ ምስ ቤተሰብካ ክትሕቆፍ ተዘይክኢልካ ጓና ክድርብየካ ጥራይ ዝኽእል እምበር ክእክበካ ኣይክእልን እዩ። ስለዚ ስጋ እንተወደቐት ሓመድ ሒዛ ትትስእ። ሰብካ ሰብካ እዩ። ብሸላ ዝኣክል ምስ ሕረ ሓወይ ተሓረቐ ተመስገን ፈጣሪ። ሽሕ ግዜ፣ ሽሕ ግዜ ኣድሚን ንግበር እያ። ሽሕ ግዜ ዋላ ሓንቲ፣ ዋላ ሓንቲ በቃ ዋላ ተተዛረብኩ ትሰምዒ ነበርክን። ኣብ ከምዚታት ዝኾነ ዓይነት ክንወድቕ ምዃንና ምን ንዛረብ ነይረ እየ። ዝሰምዓና ኣይረኸብናን። ድሕሪ ማይ በዓቲ ኮይንና። እንታይ ኣጓኒፉ ዓፅፊ ተራእይዎ ምስኪናይ። እዚ ሓወይ እዚ ክነብዕ ፅባሕ ኣይኮን። ግደፉ። ንብዓት ወዲ ተባዕታይ ከቢድ እዩ። ረኪብኒ። ሰብዚ ኤርትራዊ፣ ኣዲኡ ኤርትራዊት እያ፣ ኣቡ ግን ኣይፈልጥን እዩ። ኣዲኡ ጠሊማቶ፣ ኣዲኡ በቃ ኣዲኡ ኣቦይ ዓላልኒ፣ ኣቦይ ኣበይ ዓዱ፣ ኣቦይ ካመይ ወሊድኪ፣ ኣቦይ ከኒ ኣበይ እዩ ዝነብር ንገርኒ ኢሉ። ራእይዎ እዚ ዝመስል ክንደይ ኣዋልድ ንዓይ ኣቦኻን ዓድኻን ኣይፈልጥን ዝበለ ተጠለመ ሰብ እዩ። ራእይዎ ተጠሊሙ በዲኡ፣ በዲኡ በቃ። በዲኡ በቃ፣ በዲኡ ራእይዎ። በዲኡ፣ በዲኡ ተጠሊሙ። ኣዲኡ ሲ ኣበይ ፍልጥኒ። ክንደይ ኣዋልድ ኣነ ሓዳር ናብራ ክገብር፣ ክንደይ ኣዋልድ ኣነ በቃ እደላኒ ሓዳር ናብራ ህይወት ክገብር፣ ክንደይ ኣዋልድ ንዓይ ገፊዕናኒ። ንምንታይ? ወላ ካበይ ተወሊደ ኣይፍልጥን፣ ወድኻ ኣቦኻ ኣይፍልጥን ኢላ ተቐዲኡ። ኣብ ጀርመን ዝተቖርጻ የእዳው ፖሊስ ጀርመን ረኺቡ ይበሃል ኣሎ። በቲ ዝተረኽበ ምንጪ ድማ ድሕሪ ምርመራ ናይቲ ኣእዳው ኣሻራ ጓል ኣንስተይቲ ኤርትራዊት ምዃና ድማ ሓቢሮም እዮም ዝብል ዘለዉ። ይገርም እዩ ብጣዕሚ። ጓል እቲ ዝለዓለ ክትብድሎ እትኽእል በደል እንታይ ኮን ይኸውን እንተልካ፣ ጓል እሞ እንታይ ሓይሊ ኣለዋ? ምናልባት ክትጠልመካ ተኾይና፣ ምናልባት ኣፍቂርካያ እምቢ እንተላትካ፣ በቃ ምናልባት እዚ እዩ ክኸውን ዝኽእል፣ ካልእ እንታይ ክኸውን ይኽእል? ሕጂ ጓል ዝበደለት እንተበደለት ብሞት ከመይ ጌርካ ትቐጽዓ?